سلام تنابب زلخم ويبتعون كبرات تغطاتلتي تقرأ ستريم ميديا زيناتات ساعات النهم ناي دكتور دبرتين كلت لابتوب كم ستوصدا ترقاقيسهم دكتور دبرتين ستوصدهم لابتوب زي مهلاو ملأغتن محلاف بزمسل أب مخبار عسرا قنبت لابتوب حيزهم يرأي نيرهم انتقونا كلت لابتوب دكتور دبرتين كم ستوصدا الرقاقيس ايلو ايتيو فورم كم ستوصبوتن لابتوبات بعد جبتم كم ستوصدا يو قليس زرلهم የህወሓቱ ሊቀመንበር ደብረጽዮን ገብረ ሚካኤል ንብረት የሆኑ ሁለት ላፕቶፕ ኮምፒውተሮች መሰረቃቸውንም ኢትዮ ፎረም አረጋግጧል። ሊቀመንበሩ ግን ኮምፒውተሬ አልተሰረቀም ለማለት ያክል ባሳለፍነው ማክሰኞ አንድ ማክቡክ ይዘው በግንቦት 20 መታሰቢያ በዓል ላይ የታደሙ ቢሆንም ኢትዮ ፎረም ያረጋገጠው ግን ሁለት ኮምፒውተሮቻቸው መሰረቃቸውን ነው። ሁለቱም ኮምፒውተሮች የተሰረቁት በሁለት የግል ጠባቂዎቻቸው አማካኝነት ስለመሆኑም ሰምተናል። ባሳለፍነው ሐሙስ ለአርብ አጥቢያ ሌሊት የተሰረቁት ሁለቱም የሊቀመንበሩ ኮምፒውተሮች ከቢሮአቸው ውስጥ የተወሰዱ መሆናቸውንም ለማወቅ ተችሏል። ጉዳዩን በዝርዝር የሚያውቁ አንድ የደህንነትና የጸጥታ ጉዳዮች ኃላፊ ለጣቢያችን እንደተናገሩት ሁለቱም ኮምፒውተሮች የሰረቁት ሁለቱ ሰዎች የቪአይፒ ጥበቃ አባል ሆነው በቅርቡ ወደዚህኛው ተልዕኮ የተቀላቀሉ ወታደሮች ናቸው። ብልጽግናዎች ይህንን የኮምፒውተር ዝርፊያ ለማከናወን እስከ 1.5 ሚሊዮን ብር ወጪ ማድረጋቸውም ነው የተነገረው። ገንዘቡ ለምን ዓላማ ወጪ እንደተደረገ ግን ምንጮ ከማብራራት ተቆጥበዋል። የኮምፒውተሮቹን ምን አይነትነት የጠየቅነው አንድ አስተያየት ሰጪ በበኩሉም ደብረጽዮን ገብረ ሚካኤል ከጦርነቱ በፊት ይጠቀሙባቸው የነበሩ አሮጌ ኮምፒውተሮች መሰረቃቸውን ለቅርብ ሰዎች ሲናገሩ ሰምቻለሁ ይላሉ። ደብረጽዮን ገብረ ሚካኤል ሁለቱም ኮምፒውተሮች ከጦርነቱ በፊት የነበሩና ምንም አይነት ጠቃሚና ወቅታዊ መረጃም የማይገኝባቸው ናቸው የሚለውን ጉዳይ ለቅርብ ባልደረቦቻቸው መናገራቸው የተሰማ ቢሆንም በይፋ የተናገሩት ነገር ግን የለም። ጣቢያችን ግን ኮምፒውተሮቹ በጠባቂዎቻቸው መሰረቃቸውን ነው ያረጋገጠው። أمرار حالتات صدتهم أبي علتها وصراحتهم عبيطن كأخذ تجبروا صاوعته قريبهم وهدي بالسجن نامس بهراو نايد حنت بيرو بمتمار بمليون بجت سلعهم توبو كوميتيز بحال جوجلا وغيره أبي تجري أبي مرار حالتات صدتها ناي بوليتيكا مرار حال كنت سلان نبرتن كالوت قديات نمفصم أودي دو يسرح كم زلو قال حبريتات يوصل لهم كابتم دقفتي حوحاتم نحنا عطوق حيلي يبلنا نبرخ وطن زلو تقرالي علامون كبر لنا أفلط أنهبيلهم مسراتي أبالن تصوعي ميديان كومونيكيشنن ود بسمرت ردائي حلفهم اتم تصوعي تمالو قنبت عسرا خلتشن عصر شوعتنا متمرت مزلازات تقرنيا مدب تحت سمايا بزنبرم سانهيت أبحارا مريت زلو تقرالي ري عصر تحموش تخلتشن عصر شوعتنا متمرت كورن لعلو كورن زوصن ووصان سعيبهم أبلعلي قجاو من محدار تقرأي نزتقبر ما فنكرا منقستي أي كبلن زبلن سرعات كقبل زك أرزل عطو حيلنبر بودب سمرت زي كونن لهم مسرات جوائنا أبه تقرأ يزخون زولو أي تردائم نعود زبات صقم صتتا كيهلو حلف نزوسد جزاو من محدار تقرأين أكلات صتتان يوم كولو أفليت جنرال سامورا يونس كاب علت شدشت كسب علت شمون تمياز يخلتشن عصر شوعتنا متمرت أبي كل العفار كتما دوبتي كاب أزد شالك أن لعلن زلو وتهدراو سرعة بلتقنا أورمو سلطنا قبك أنيو تواهيليوم عبت السلطنا بخارتاز تحق زملك أمدراو كمامتان أنفتا دوب كل العفار إرتران دوب كل العفار قالو يبل فلفل حبرتانا زي زينازيك المستوصنو أوارح زحازنا يوخينو لو مدما حدش جنرال سامورا يونس نابسر حكم استملسيو زحاب بشا سبحال ميديا أقل يحزلهم زحبشا طروتا وطيوز نبر جنرال سامورا يونس حزنا بصراحة تمريسو أبعفار مزلو حيل سراويت مكل غال إثيوبيا توافيرو كم زلو يحبر جنرال سامورا يونس تملسوال كدمو إثيوبيا مكلاكيا سراوي تاماجور شومي نبرو جنرال سامورا يونس كرجم جزي طروتا جزي بوحالا وده مكلاكيا تملسوال በዚህ መሰረት በመከላከያ አዲስ ኃላፊነት እንደተሰጣቸውና ይሄንን ፕሮጀክት እየመሩ እንደሚገኙ የመከላከያ ምንጮቻችን ነግረዋል። እንደ ምንጮች ገለጻ ከሆነ ጀነራል ሳሞራ የኑስና እንደዚሁም ደግሞ ትግራይን ከአቶ ሙሉ ነጋ በኋላ ትግራይን ለቀናት ያስተዳደሩት ጀነራል ዮሐንስ ገብረ መስቀል ጋር በመሆን በአፋር አካባቢ የሚገኝ የመከላከያ ጣቢያ ውስጥ በአስተባባሪነት መመደባቸውና በዚያም ስልጠናዎችና የተለያዩ አገልግሎቶችን እየሰጡ እንደሆነ ምንጮች ገልጸዋል።
ይኹን እምበር ጀነራል ሳሞራ የኑስ ነዘመልክቱ መልስ ይብሎም ኣብ ማሕበራዊ ሚድያ ብልዕሊ ዝንዛሕ ዘሎ ተቐንም ጻዕዳ ሓሶትን ብዕራይ ወለዶን ይብል ጀነራል ሳሞራ የኑስ ጀነራል ሳሞራ ናብ ሰራዊት ምክልኻል ሃገር ተመሊሱ ሓላፍነት ተዋሂብዎ ኣብ ዓፋር ንሓይሊ ትግራይ ምስ ጀነራል ዮሃንስ ብምዃኑ የሰልጠነሎም ሓሚሙ ናብ ሆስፒታል ኣትዩ ዝብሉን ካልኦትን ኣብ ማሕበራዊ ሚድያ ዝዝርግሑ ዘለዉ ሓበሬታታት ግብረ መልሲ ክብ ሎሚ ግንቦት 21/2017 ዓ.ም ተሓቲቱ እዩ ጀነራል ሳሞራ ኣብ ዝሃቦ መልሲ ተኸተልቲ ማሕበራዊ ሚድያን ዩቲዩብን ንምብዛሕ ዝተመሃዘ ውፁእ ሓሶት እዩ ትግራይ ዝጀመረቶ ሰላማ ክጸንዕላ እምበር ትግራዎት ነስንሳቶም ድፋዕ ሒዞም ክቃተሉ ዝፈቅድን ዝሰርሕን ሞራል የብለይን ኢሎም ብዛዕባ ኩነታት ጥዕኖን ተብርህ ድማ ጽቡቕ ኣለኹ ብኣካርዮ ከረጋግጽ ዝደሊ ኣብቲ ወትሩ ስፖርት ዝሰርሐሉ ቦታ ክረኽበኒ ይኽእል እዩ ኢሎም ጀነራል ሳሞራ የኑስ ፖለቲከኛታት ትግራይ ስኽነት ንህዝቢ ትግራይ ዘላቕ ሰላም ተመኒ ይብል ፍልፍሕ ሓበሬታና ይኹን እምበር ስመይ ንጊዜኡ ይጽንሐለይ በማል ኩሉ ግዜ ሓበሬታ ዝልእኽልና ተኸታታሊና ብዛዕባ ጀነራል ሳሞራ የኑስ ዝሃበና ሓሳብ ድማ ኣብ 1990 ቅድሚ ወራር ሻዕብያ ምክትል ኣዛዚ ምዕራባዊ ኮር ነይሩ محاور مكلخال سراويت إثيوبيا انتاي كمسل الله زول سفيح جم تخايدو نكور بوغبو أي مرحقان نجنرال أبابا أي دقفكان بزقبا أي مرحقايون نجنرال أباباون سلزي حقوز كايون كم مراحل سلزي رأخايون تبايدو كاب سلطان كوردن كاب سلطان كألن تعزيزو كاب سلطان دما تباريرو حلافي معسكر تعليم ملقيتا بولي كوينو تمديبو أولنا هالو دما نابك رمى جنبار ورار شعبيا كخيرنا تقددم مريحنا حوحات شعبيا آتنا كانت فأمل نمبر أين لسن አይፋል ካብቱ ዝሓዘ ቦታ መሬትና ሓራ ነው ጾምበር ዘቅጽል ይብልናን ኣብዝብል ጉዳይ ተኸፋፊሉ ነይሩ ጀነራል ሳሞራ የኑስ ዕንወት ታኸተማ ክፈቅድ ይብሉን ዝብል ራእይ ስለ ዝነበሮም ዕንወት ሻዕብያ ንኸይህሉ ዓብይ ተቃውሞ ይፈጠር ነይሩ ትኹናት ምስ ተቋረጸ ተኣመንቲ ዝበሃሉ ጀነራላት ካብ ጀነራል ሳሞራ የኑስ ቀጽሉ ዮሐንስ መንጋግ ነይሩ በዚ መሰረት ወን ብምኽንያት ተኣማንነቱ ሓላፉ ወፍርን መምርሕን ሰራዊት ምክልኻል ሃገር ክኸውን ተገይሩ ኣብተዋን በኻሊ ቁዋም ዝነበረውን ክሳብ ምብራር በጽሖም እዮም እቶም ዘይተባረሩ ون أبتحتهم تأمنت تبايلم أب حلف الناس تقمطوا أكلات كهون تجرم نابنت أبتي جنرال ساموراي يونس تمد ولو أبعد كاوقال سيما أخلاق كوميتي زنبرة جنرال مسفن أمارة كونيل تولد عم ببن كالوتن تمديهم أبو كلونا يوم عرق عبيد كوهابم كسنا وتني تجرم زيوم به وصل زلهم كل نجار من رجعات كاليوم بزح بجت ينيرو بجت نزياتهم من كسا أسيزو علنيرو مس جنرال ساموراي يونس إدن كوانتن كوينم جنرال ساركان جنرال أواتو كرايمانوس جنرال تادس أبرها جونان كبارورون تغيريوم نخبارور قلاسون نسو ينيروم كابغزوم كبارورون تغيريو جنرال صارقان زنبرولو زنبر غزان جنرال يوحنس توحيبوم بتستوها حلفن زي عقب جنرال يوحنس نسامورا حلق استاف كون زغبوم انا يبمالو كابز حساب تبغيسو بمرصا شن 1997 عام تمرت اب زبصح هوكت حغاز سلن زنبرم زحازو حلفنت حيزو دقيسوم جنرال يوحنس اب سراويت بزح فلليات زنبرون كيترفه ناتخطاتلون أب شن 1998 عام تمرت أب سجبر جمكم أب تيجي تمدبر كسر حبقوا كم زي كون كان محنكني مخان كان ترجع جيتو توهيلو وصان دمام كابل سلطان وردون بعك أب سلام دايركتر سلطان أكو هابوتو سينوم وتصيت دمان عمتات كاب سرح وصا كون غيروم أب تناي حزو خوينات تجرايون سروحو بعك بابو زي فتسمت توهيلو تجمجميو بمنجستي بلتسجنا يغون مبر جنرال سامورا يونس يغون يوحنس منجاج قبل الحزب تجراي بقولوا بزيكون منجدي بوشت أو صراحتات نمنجستي بلتقنا حق يزوم يوم زبل زلع على أمنة نايبوزحات اللي هيك أنت تقرأيهم سرح دو بيلن زنبرا أبيات فردي كتما مغلا قبلهم على جميرا آقل قلوت محابة جميرا ديانو نولك أو حسنات ساتتهم ملكتهم زحاتت وحطو كساب زمال سرح دو بيلن زنورن تغنم مسمر أرحا جاو محدار بزكاير وزتو حتو أمبوسن ملكو عكم الله سبمخ اليوم ناب سرح تملي سمزلهم متوسع دماتهم ديانو كاب زحاتت وحطو تات حدا أبيات فردي أبوان مقابي أبناي ساتت حالتات حلو أخقبر اللنزول زنورن تغن قبلهم 20 حدون كمبت كلتشن 10 شوعاتن عام تمرد جمير دما حلو ساتتات تغير لنكم زلهم تحبيرهم ايجنسي نقدن سددن تግራይ መብራህሪ ንኸዋሃቦን ፌደራል መንግስቲ ብደብዳቤ ሓቲቱሎም ኤጀንሲ ንግድን ሰደድን ትግራይ ብዛዕባትን ኣብ ዓፋርን ኣምሓራን ሰዓጽዋ ተሽከርከርተ ምልክቱ ናብ ፌደራል መንግስቲ ደብዳቤ ብምጽሓፍ ብምንታይ ምኽንያት ከም ዝተኸልከላ መብራህሪ ንኸዋሃቦ ሓቲቱሎም
ቢሊዮነር ኤለን መስክ ካብ ምምሕዳር ትራምፕ ስልጣኑ ዓርሶ ግሊሉ ኤለን መስክ ዶጅ እናተባሃለ ዝፍለጥ ናይ ኣሜሪካ ናይ ብኽነት ቅነሳ ቤት ጽሕፈት ሓላፍነቱ ዓርሱ ከም ዘግለለ ኣፍሊጡሎም ትራምፕ ንኽምረጽ ልዑል ጎስጓስ ዝገብር ዝነበረ ኤለን መስክ ምስ ፕሬዚደንት ትራምፕ ብዛዕባ ሓደ ቁልፊ ሕጊ ግብሪ ድሕሪ ምግጫውዩ ካብ ስልጣኑ ዓርሱ ዘግልል ዘሎ ዝብል ሓበሬታ ዝወፀ ኮይኑ ኣብ ትዊተር ኣብ ዘርግሑ ጽሑፍ ግን ናይ ፍሉይ ሰራሕተኛ መንግስቲ ተቆጻሪ ኮይነ ንምግልጋል ዘቐመጥክዎ ግዜ ገደብ ብምብቅዑ ፕሬዚደንት ትራምፕ ስለዝሃበንን ናይ ስራሕ ሓላፍነት ከመስግኖ ይደልል ኢሎም እቲ ቢልዮነር ወሲኹ ድማ ተልእኾ ዶጅ ካብ ግዜ ናብ ግዜ እናጠናኸረ ክኸድዩ ክብል ድማ ኣብ ትዊተር ገጹ ኣፍሊጡሎም ኣምባሳደር ፊሊስጢን ብንብዓት ዝተሓወሰ ጥርዓን ኣቕሪቦም ነዚ ዘቕረቡ ኣብ መድረኽ ሕብራት መንግስታት እዩ እቶም ኣምባሳደር ኣብ ፊሊስጢን ዝበፅሕ ዘሎ ግፍዒ ዓለም እዝኒ ክተቦን ንብዓት ፊሊስጢማውያን ክስማዕን ብንብዓት ተሰንዮም ተዛሪቦም Excuse me, Mr. President. I have grandchildren. I know what they mean to their families. ኣብ ዓፋር ንመዓልታት ተዓጊተን ዘለዋ መካይን ዝስዕቦ ዘለዋ ሸቕሎት ይገድደሎም ናብ ትግራይ ዝጓዓዛ ዝነበራ ሸቐጣ ዝፀዓና ብዙሓት መካይን ኣብ ክልል ዓፋር ካብ ዝዕገታ ሻድሻይ መዓልቲ ተቆፂረን እተን ካብ ዝተፈላለየ ካብታት ኢትዮጵያ ጅቡትን ዝመፃ ናይ ፅዕነት መካይን ገሊአን ምስ ተሰሓብተን ኣብ ክልተ ሰለስተ ኬላታት ዓፋር ኣምሓራ ወልድያ ተዓጊተን ዝርከባ ኮይነን እቲ ሰጉምቲ ኣብ ልዕሊ ህዝብን ማሕበረሰብ ነጋዶን ዓብዪ ሻቕሎት ፈጢሩ ከም ዘሎ ቢቢሲ ዘዘራረቦም ገሊፆም ኣብዚ ሕዚ እዋን ካብ ከባቢ ሶርዶ ሜዳ ዝበሃል ናይ ትግራይን ወልድያን መገንጸል ዝርከብ ኬላ ምስ መኪንኡ ተዓጽዩ ዝርከብ ንድሕነቱ ክብል ስሙ ዝተዓቀበ መራሒ መኪና እቲ መዕገቲ ዝሓለፈ 16 ጉንበት 2017 ጀሚሩ ከም ዝተኸሰተ ይሕብር ብሶኒ ድማ ድሕሪ ገለ ዝርብ ሕለፉ ተባሂሎም ጉዕዞ ጀሚሮም ምንባሮም ይዛረብ ቀዳም ምሸት እዩ ኣዳይቱ ኣብ ዝተባሃለ ከባቢ ዓጽዮምና ካብ ላዕሊ ትእዛዝ ተዋሂቡና እዮም ዝብሉ ልቐቕዎም ዝብል ትእዛዝ ክሳብ ዝመፀና ከዓ ተጸበዩ ኢሎምና ክሳብ ሰንበት ውዒለን ሓዲረን ሶኒ ሰዓት 8 ድማ ሰዲዶምና ተበጊስና ካብኡ ድማ ሶርዶ ሜዳ ኣብ ዝበሃል ንመቐለ መገንጸሊ ጠጠው ኣቢሎምና ኣይተሓልፉን ኢሎምና ሸቐጣ ሸቐጥ ፀዓና ብዙሓት ኣይሱዙን ተሰሓብትን ጠጠው ኢለን ኣለዋ ክሳብ ሕዚ ዝተዋሃበና ፍታሕ የለን ንሱ ኣብ ኣዳይቱ ጠጠው ዘበልዎም ፖሊስ ዓፋር ኮይኖም ኣብ ሶርዶ ሜዳ ዝዓገተዎም ድማ ኬላ ፌደራል ስለዝኾነ ፌደራል ፖሊስ ከም ዝኾኑ ዝዛረቡ ቢቢሲ ካብ ምንጭታት ዝረኸቦ ሓበሬታ እቲ መዕገቲ ኣብ መስመር ዓፋር ጥራሕ ዘይኮነስ ብመስመር ክልል ወልድያ መስመር እውን ተዓጽዩ ከም ዘሎን ኣስታ 30 መካይን ኣብ መንገዲ ተዓጊተን ከም ዘለዋ ይሕበር ካብተን ኣብ ወልድያ ተዓጽየን ዘለዋ ኣብ ሶርዶ ዝተኸልከላን ዝርከበን ኮይነን ናብ ክልል ኣምሓራ ኣግሊሰን ክወፃ ዝፈተና እየን እቶም ኬላታት ቅድሚ ሕዚ ኣብ እዋን ኩናት ትግራይ ረድኤት ኮነ ዝኾነ ሸቐጣ ሸቐጥ ከይሓልፍ ዝተኸልከለሎም ምዃኖም ዝዝከር እዩ ምስቲ ሕዚ ዘሎ ምትፍናን እቲ ኩነታት ናበይ ኮን እዮም ርሒኸውን ዝብል ሸቕሎት ፈጢሩ ከም ዘሎ እዩ እቶም ምንጭታት ዝገለጹ ዳርጋ ኩለን እተን ተሽከርከርቲ ሕጋውያን ምዃነን ዝገልጽ ሰነድ ከም ዘለዎንን ምኽንያት ክልከላ ከም ዘይተገለጸለንን ዝረኸብናዮ ሓበሬታ የመላኽት ዜናታት ሰዓት ነዞም ዝተኸታተልኩሞም ይመስሉ ነይሮም ሰብስክራይብ ብምግባር ቤተሰብ ኩኑና ሰላም ንህዝቢ ትግራይ ሰላም ንኹሉ ወዲ ሰብ